ኣነስ ኣኺልኒ ድዩ ብደቂ ሄዋን ክብደል? ንኽብደል ድየ ተፈጢረ? በቃ ንኽማርር፣ ዘይፈልጦ ከይተረድኣኒ ዝተለቃሕክዎ ዕዳ ኣለኒ መስለኒ። ዘዝመጸት ሄዋን ኣብ ውሽጠይ ቦታ ምስ ሓዘት ልበይ መዝሚዛ ትጻወተለይ። እንታይ ገይረየን? ነዛ ደርፊ እንዳሰማዕኩ ቃንዛይ ከፋኹስ እየ ዝፍትን። ኣታ ልበይ ኣማኒ ኣንታ ልበየ፣ ኣማኒ ሰብ ኣማኒ እንታ ልበየ፣ ኣታ ልበይ ኣማኒ እንታ ልበየ፣ ናትካ ነገር በዚሕኒ ንዓየ። ንሰብ ይጥዓሞ ኮይኑ ጉዕዞኻ፣ ንስኻ እንደሞ እንዳተጎዳእኻ። ደሓን ተሃሰ ይብል ነይረ እሞ፣ ሕጅስ በዚሑ ካልእ ኣይሕመሞ። በይንኻ ለዋህ ኩሉ ገሪሑ፣ ሕልፊ ሰብ ኮይኑ ናትካስ በዚሑ፣ ልበየ ናትካስ በዚሑ። ክትፍውሰለይ ግን ኣይከኣለትን፣ መሊሱ ደኣ ይጎድኣኒ ደኣ እምበር። እቲ ብልበይ ዘሎ፣ እቶም ኣብታ ደርፊ ዘለዉ ግጥምታት ስለ ዝገልጹለየ ደጋጊመ ዝሰምዓ። ሰሪ ኣማኒ ምዃነይ ብዙሕ ሰብ ሃስዩኒ እዩ። ፈጣሪ ግን ኩሉ ግዜ ኣይሓድገንን እዩ። ምሳይ ስለ ዘሎ ወላ ይበደል፣ እምነተይ ጨሪሰ ኣየጉድሎን እየ። ኣይሓድጎን እየ፣ ኣሚኑ ዝተጠለመ ወላ ደኣ ይበደል ደኣ እምበር፣ መን ኣሎ ብሕልና ተኸሲሱ ነቲ ዘለዎ ዘጥፍአ? ኣደይ ጓልያ ከመይ ገይረ ንኹለን ሓደ ይገብረን ይብል ነይረ እሞ፣ በበይነን ምዃነን ምስ ተበደልኩ እየ ፈሊጠዮ። ብጽሑፍ ምዕላል ካብቲ ዝመልኮ ሓደ ስለ ዝኾነ፣ እንታይ ምስ በልካ እንታይ ይመጽእ፣ ከም ከብዲ ኢደይ እየ ዝፈልጦ። ገለ ፍሉያት ሰባት እንተ ዘይጎኒፈናኒ፣ መብዛሕትአን ዝምልሳለይ ተመሳሳሊ እዩ። ሓደ ኢለ ክጅምረልኩም፣ ብብዙሓት ስለ ዝተበደልኩ ክሳብ ሕጂ እዚ ናይ ተበዳሊ ምዃን ትዕድልቲ ዶ ክንብሎ ኣይበለየለይን። ብፌስቡክ ምስ ተላለና ኣይተሰኻኸፍናን፣ ንሱ ይጽሓፈለይ፣ ንሳ እባ ትጽሓፈለይ ከይተባሃሃልና፣ ኣኣብ ዝጥዕመና ግዜን ሰዓትን ብመሰንጀር ንጸሓሓፍ። ክእለት ኣጸሓሕፋ ስለ ዘለኒ ጓል ክምስጥ ኣይጽገምን'የ። ሽግረይ ግን ክትምሰጠለይ እምበር ከተፍቅረኒ ኣይትኽእልን'ያ። ወይ ድማ ንግዚኡ ዕብድብድ ዘእቱ ሃነይነይታ ይሕዛ። ነዊሕ ከይጸንሐት ድማ ከምዛ መስተ ሰትዩ ሰኺሩ ዝሓደረ ይነፍሰለን። ምስዛ ጓል ጽቡቕ መጺና፣ ውሽጣ እኮ ንሳ ትፈልጦ፣ እንተ ብመልሓሳ ግን ሕማቕ ዝበሃል ኣይወጻን እዩ። ሓቂ ይሓይሽ፣ ኣነስ ደስ ኢላትኒ'ያ፣ ፈትየያ እየ። ግዜ እንዳወሰደ ምስ ከደ ርክብና፣ ወላ እቲ ነዕልሎ ዕላልና ተቐይሩ፣ ብዛዕባ ቁም ነገር ጥራይ ኮይኑ። ተመሪዕኺ ዲኺ? ሓዳር ኣለኪ ዶ? ዓርኪ ኣለኪ ዶ? እንዳበልኩ እቲ ካብኣ ክፈልጦ ዝደሊ ክሓታ ጀሚረ። ንሳ ድማ ሲንግል ምዃና፣ ፍቕሪ ፈቲና ከም ዝነበረት፣ ግን ኣብ ኩሉ ከም ዘይበጽሐት ትዕልለኒ። እቲ ካባይ ትፈልጦ ትደሊ ድማ ትሓተኒ። ብዘይ ሕብእብእ ይምልሰላ። ምቅርራብና ተዓዚበ ከም ዘፍቀረትኒ ኣንፈት ክትበኒ ምስ ጀመረት፣ እምበኣር ኣነ ክሓታ እያ እትጽበ ዘላ ብምባል ሕቶ ናይ ፍቕሪ ኣቕረብኩላ። ኣይትፈልጠኒ ይፈልጠካ፣ ብሞባይል ጥራይ እንዳዕለልናስ ከመይ ጌርካ ኣፍቂርካኒ በለትኒ። እንታይ እሞ ፈሊጠ፣ ከመይ ጌርካ ከም ዘፍቀርካ ዝፍለጥ ነይሩ እንተዝኸውን፣ ንምንታይ እዚ ኩሉ ሰብ ምስ ተጠልመ ብጥልመት ይሓምም ኣሎ? ከምታ ናብ ልቡ ዘእተወን ከምኡ ገይሩ ዘየውጽአን በልክዋ። ሕራይ እኮ ምባል ኣይተርፍን'ዩ፣ ነገር ጓል ክትዕበ ደልያ እምበር። ሕራይ ንእሽተይ ግዜ ሃበኒ ክሓስበሉ ኢላትኒ። ግዜ ሂበያ መልሳ እንዳተጸበኹ ሰሙናት ሓሊፉ። ደጊመ ሓሲብክሉ ዶ ኢለያ። እወ ሓሲበሉ፣ ኣይተረድኣንን እምበር ኣነ እውን የፍቅረካ እየ ኢላትኒ። ሕቶኻ ተቐቢለ ኣለኹ ትብለኒ። ድሕሪ ንፍቕረይ ምቕባላ መዓስ ኢና ተመርዒና ውላድና ንሓቁፍ፣ ብስመይ ትጽዋዕ፣ ስድራ ክተክል ኮይኑ መደበይ። እሞ ናብቲ ዘለኽዮ ዓዲ መጽየ ክምርዓወኪ እሞ ድሕሪኡ ፕሮሰስ ገይረ ክወስደኪ ዝብል ሓሳብ ኣቕረብኩላ። ከመይ ገይረ ብሓንሳብ ተኣኪብና እንነብረሉ ህይወት ክፈጥር ደልየ መባሊተይ ክትከውን ስለ ዝሓጸኽዋ። ኣነ ሓጋዚ ስለ ዘይብለይ ካብ መርዓ ወዲ መርዓ ኢለ ኣብ ዘይብለይ መሊሰ ዝሽገር ጥራይ ጉዳይ መንገደይ ንሕሰብ። ምኽንያቱ ሓዳርና ኣብቲ ዘለኻዮ ዓዲ ክኸውን እንተ ደኣ ኮይኑ ገንዘብ ከይከሰርና ኣብቲ ዘለኻዮ ዓዲ ምስ በጻሕኩ ኣጽብብ ኣቢልና ተመርዒና ሓዳርና ንገብር ትብለኒ። ናይ ገንዘብ ደሓን ናይ ክልቴና እቲ ዘድሊ ባዕለይ ክሽፍኖ እየ። ጥራይ ኣነን ንስኽን ንመጻኢ ከመይ ጌርና ንቕጽል ጥራይ ሕሰቢ እንዳበልኩ ክእምና ፈተንኩ። ድሕሪ ክንደይ ዘረባን ክትዕንሲ ሕራይ ኣቢላትኒ። ኣብቲ ናታ ሓሳብ ተሰማማዕኩ። ዘይኽፈል እንዳኸፈልኩ ብምሉኡ ደሞዘይ ንዓኣ ናብ ዘለኽዎ ዓዲ ንምምጻእ ኣውዓልክዎ። ኣሚንካ እትገብሮ ኩሉ ነገር ጥዑም እዩ። ከይትጠልመኒ ዝብል ፍርሒ ኣይሓደርኩን። ብዘይ ቁጠባ ኩሉ ገንዘበይ ከውጻላ ጀመርኩ። ፈጣሪ ተሓዊስዎ ባሕርን ሳህራን ሰጊራ ብሰላም ኣብ ዘለኽዎ ዓዲ ትኣቱ። ኩሉ እቲ ዘድሊ ሕጋውነት ዘድልዮ ወረቓቕታ መሊእና፣ ሎሚ ዶ ጽባሕ ይቕበልዋ፣ ኣነ ድማ ተመርዕየ ሓዳር ክገብር እንዳበልኩ፣ ሓደ መዓልቲ ኣብ ስራሕ ኣብ ዝነበርኩሉ ሰዓት፣ ዳርጋ መጽሓፍ ምሉእ ዝኸውን ኣብ ናይ ቴሌግራም ኣካውንተይ ካብ ኣፍቃሪተይ መሰጅ መጻኒ። ገለ ንልቦናይ ዝኸውን ካብ ፌስቡክ ወይ ገለ ዝረኸበቶ ጽሑፍ እዩ፣ ንኽመሃረሉ ኢለ እያ ትኸውን ብምባል፣ ኣብ ስራሕ ስለ ዝነበርኩ ኣብቲ ናይ ዕረፍቲ ግዜይ ሽዑ ከንብቦ ብምባል፣ ውሽጡ ኣትየ ከይከፈትኩ ስቕ ኢለ ናብ ስርሐይ ዝገበርኩ። ኣብቲ ናይ ዕረፍቲ ግዜ ምስ ወጻኹ፣ እቲ ሰበይተይ ዝሰደደትለይ ከንብቦ ከፊተ ኣተኹ። "ሰላም፣ ከመይ ውዒልካ መስፍን ሓወይ?" ኢላ ጀመረትለይ። ሽመይ ንምግላጽ ንኽጥዕመኒ ብመስፍን ተኪኤ ኣለኹ። "ኣምላኽ ይመስገን" በልክዋ ብውሽጠይ፣ ከምዛ ብሞባይል ደዊላ ትዕልለኒ ዘላ። "ንእምነትካ ንልብኻ ከም ዝብድሎም ይፈልጥ እየ። ምኽንያቱ ኣብ ብትኣምኖ ሰብ ዘሎ ጥልመት እንታይ ክስምዓካ ከም ዝኽእል ስለ ዝርድኣኒ። እዚ ድዩ ኢደይ ኣይትበል፣ እወ ኢድካ ኣይኮነን። ኣሽንኳይ ደኣ ኣነ ጓና እኮ ይፈልጠካ ለጋስ ምዃንካ። ኣነ ከምዘን ናይ ሎሚ ሰብ ጠላሚት ክኸውን ድልየት ኣይነበረንን። እንታይ እሞ ገበር፣ ድልየት ኣይነበረንን እንዳበልኩ እንደሞ ንባዕለይ ጠላሚት ኮይነ። ክትጠልም እዩ ከቢድ፣ ክትጥለም ይሓይሽ ክበሃል ይሰምዕ ነይረ። ኣነ ንባዕለይ እውን ካብቶም ከምኡ ዝብሉ ዝነበሩ በሃልቲ እየ። ዝያዳ መን ከም ዝህሰ ሕጂ ብግብሪ ንስኻ ትፈልጦ ካብ ኮነ መረዳእታ ኣየድልየካን እዩ። ብጽሑፍ እየ ይቕሬታ ዝሓተካ ዘለኹ፣ ክብሪ ዘይብሉ ይቕሬታ። ነዚ እውን ሕጂ ደጊመ ይቕሬታ። ካብቲ መጻኢየይ ዘይብሩህ ዝነበረሉ ህይወት ኣውጺኻ በዓልቲ ምሉእ ተስፋ ክኸውን ጌርካኒ ኢኻ። የግዳስ ኣይትሓዘለይ፣ ንልብኻን ንእምነትካን ክጽግኖ ኣይክእልን እየ። ዝበደለ እሞ መዓስ ደቂሱ ይሓድር? ንባዕለይ ድቃስ ክስእን እየ። እቲ ኩሉ ንዓይ ኢልካ ዘፍሰስካዮ ገንዘብ ኩሉ ቀያሕ ሳንቲም ከየጉደልኩ ሰሪሐ ክመልሰልካ እየ። ንዓኻ ኢለ ዘይኮንኩ ገለ ካብ ቃንዛታተይ እንተፈኸሰለይ ዝገብሮ ተግባር እዩ። በጃኻ ብሕጂ ዝመጽእ ህይወትካ ጓል ከምዚ እንድያ እንዳበልካ ኣዋልድ ከይትጸልእ። ኣነ ከምኡ እየ እምበር ንሳተንሲ ከማይ ኣይኮናን። ሕጂ ናብቲ ኣሞይ ዘላቶ ዓዲ ይኸይድ ኣለኹ። ክንላለ ከለና ሰብ የብለይን ኢለካ ነይረ። ነዛ ኣሞይ እውን ሕጂ እየ ሓቲተ ሓታቲተ ረኺበያ። ኣብ ደገ ከም ትቕመጥ ግን ይፈልጥ ነይረ። ምስኣ ተረዳዲኤ ካባኻ ዝርሕቕ ዘለኹ። ካባኻ ዝፈልየኒ ዘሎ ምኽንያት በቃ ኣነ ምሳኻ ዝኸይድ ሰብ ስለ ዘይኮንኩ፣ ሕሉፍ ህይወተይ ስለ ዝፈልጦ ንዓኻ ዝኸውን ሰብ ኣይኮንኩን። ዘይንጹር ምኽንያት ክኸውን ይኽእል እዩ፣ ግን በቃ ሕማቕ ውሳነ ደኣ ይኹን ደኣ እምበር እንዳበደልኩኻስ ዝሓልየልካ ዘለኹ ኮይኑ ይስምዓኒ ኣሎ። በቃ ቻው፣ ጠጥዕሙ ይምነየልካ። ክትረኽበኒ ኣይትድከም፣ ከም ዘይትረኽበኒ ገይረ እየ ክስወር። ይቕሬታ መስፍን ሓወይ፣ ንኹሉ በደላተይ ተጻወሮ።" ዝብል ጽሑፍ ነቢበ ምስ ወዳእኩ ጋን ኣትዩኒ። ካልእ ዝገብሮ የለን፣ ንገዛይ ጥራይ ክኸይድ ዘለኒ። ሓቅነት ናይዚ ጉዳይ ከረጋግጽ። ካብ ስርሐይ ርእሰይ ሓሚመ ብምባል እየ ኣፍቂደ ወጽየ። መኪናይ ኣልዒለ ድማ ንገዛይ ተበገስኩ። ኣብ መንገዲ እንዳኸድኩ ወላ ሓንቲ ኣየስተውዕልን እየ ነይረ። ነዚ ሴማፎሮ ከማን ብዝግባእ ይዕዘቦ ኣይነበርኩን። ሓሳበይ ኣብ ካልእ ስለ ዝነበረ፣ መዓስ እየ ገዛይ በጺሐ ኣይፈልጥን እየ። መኪናይ ዓሺገ ገዛይ ከፊተ ኣተኹ። ከም ቃላ ናይ መጻኢ በዓልቲ ገዛይ ክትከውን ዝሓሰብክዋ ኣይጸንሐትንን። ኣክንዳኣስ ሶሪ ዝብል ዝተጻሕፎ ቀይሕ ባምቡላ እዩ ኣብ ሳሎን ኮፍ ኢሉ ጸኒሑኒ። ኣብ ዘለኽዎ ዘልሓጥ ኢለ ኮፍ በልኩ። እንታይ ክገብር፣ እንታይ ክብል ኣይፈልጥን እየ። ሕጂ ዶ ክሓብኣልኩም ኮይነ፣ ሓንሳብሲ በኽየ እየ። መሪር ብኽያት እኳ ደኣ። ሞባይለይ ኣውጺኤ እቲ ብምሉኡ ምስኣ ዘራኽበኒ ዝነበረ ኣካውንት ደዊለላ ይሰርሕ ኣይነበረን። ዋትሳፕ፣ መሰንጀር፣ ኢንስታግራም፣ ቴሌግራም ብኹሉ ፈቲነላ፣ ወላ እውን ብላይን ከይተረፈ። ሞባይላ ግን ኣብ ስራሕ ኣይነበረትን፣ ኣብያትኒ። ምልስ ኢለ ንኹሉ እቲ ምስኣ ዝነበረኒ ርክብ እንተፈተሽክዎ፣ ማዕረ ክንደይ ምእማነይ ከቢድ ጉዳይ ከም ዝመጻኒ ክፈልጥ ዘይምኽኣለይ፣ ነዛ ነብሰይ ኣዋርድ ኣበልክዋ። ሰሙን ምሉእ ያይ መስተ መፍትሒ ኮይኑ፣ ኣብ መስተ ተኣሊኸ ቀንየ። ብምሉኡ ስርሐይን ህይወተይን ፈቲሐ። እንታይ ዓይነት ጨካን ልቢ እያ ተዓዲላ ክገልጻ ኣይክእልን እየ። ቁሩብ ከምቲ ንዓኣ ኢለ ኩሉ ነገር ሓዲገ ዝገበርክዎ፣ ንዓይ ኢላ ክትሕልወኒ ኣይከኣለትን። ሕማቕ ተሰሚዕኒ። ንግዚኡ ሓሚቐ፣ ካብ ብዙሕ ስርሐይን መደባተይን ቦኺረ፣ ኣብ ጎነይ ብዘለዉ ሰባት ተጸናኒዐ፣ ካብ ናተይ ዝኸፍኡ ጥልመታት እንዳለዓሉ፣ እዚ ናተይ ደኣ ቀሊል እንድዩ ከም ዝብል ገይሮሙኒ። ናብ ስርሐይ ተመሊሰ፣ ጥልመታ ክርስዖ፣ ናብ ካልእ ንዓኣ ከዘክረኒ ዘይክእል መደባት ክጽመድ ወሰንኩ። ድሕሪ 3 ዓመት ሓደ ዓርከይ ሓንቲ ንፍዕቲ መተዓቢትና ኣላ፣ ንሓዳር ትኾነካ እያ። ደሓን ረኣያ እሞ እንተ ደኣ ዘይትኾነካ ኮይና እቲ መደብ ትሓድጎ፣ ካልእ ትኾነካ ትሓሪ ይብለኒ። ግደፎ ደኣ፣ ኣነስ ፈጊደ እየ፣ እንታይ ክኽደግም፣ ጓል ትበሃል ጸሊኤ ኣለኹ እንዳበልኩ ነቲ ዘምጻለይ ሓሳብ ከም ዘይድግፎ ይነግሮ። ንሱ ግን ከይተሓለለ ክሳብ መዓስ እሞ በይንኻ ክትነብር፣ ጽባሕ ንግሆ ምስ ኣረግካ ዝኣሊ ቆልዓ ትከናኸን ሰበይቲ ግድን እያ ከተድልየካ እንዳበለ እቲ ንዝኾነ ሰብ ዘገድሶ ነገር ንዓይ እውን ከም ዘገድሰኒ የዘኻኽረንን ክሓስበሉ ከም ዘለኒ የረድኣንን። ደሓን በል ሕራይ ኣላልየና እሞ እንተፈተያ ሓዲኡ ንገብር ይብሎ። ብብዱለይ ስቕ ክብል ኣይመረጽኩን፣ የላልየኒ። ምስ ተላለኽዋ ውርዝይ ኢለ እየ ቀሪበያ። ምኽንያቱ ቀልጢፋ ውሽጠይ ክትፈልጦ ኣየፍቅደላን እየ፣ ከም ዝሓለፈ ከይብደል። ተላሊና ብዙሕ ዘኽፍእ ነገር ኣይረኣኹላን፣ ከም ጓል ግዜ እውን ኣይኮነትን። እቲ ዘባእሰና ነገር ግን ኣብዚ እዩ ዝፍጠር። ኣነ ኣብኡ መጺአ ክምርዓወኪ፣ ደሓር ድማ ምስ ወለድኪ ንዓኽን ንደቀይን ፕሮሰስ ይገብረልኩም፣ ናብ ዘለኽዎ ዓዲ የምጻኪ ምስ በልክዋ፣ ኖኖ፣ ቅድሚ ውላድ መርዓ ምባልና ቅድም ፕሮሰስ ግበረለይ ኣይትብለንን። ካብ ሕሉፈይ ዘይመሃር ካን ዓሻ ገይራትኒ። ደሓን እምነትን ፍቕርን ናይ ሎሚ ኣዋልድ ዶ ጠፊኡኒ፣ ሓሳብኪ ምስ ሰመረልኪ ኸኣ ትሓድግኒ በልኩ ብውሽጠይ። ኣብ ሓሳባ ክሰማማዕ ከም ዘይክእል ፍቓደኛ እንተኾይና ጥራይ ናብዛ ኣነ ዝብላ ዘለኹ ጉዳይ ሕራይ እንተ ኢላትኒ ኩሉ ከማልኣላ ከም ዝኽእል ፈትፊተ ረዲኤ። ኣይሰማማዓሉን እየ ኢላትኒ። ሕራይ በሊ፣ ዝሰማማዓኪ ክሳብ ትረኽቢ ጻዕዳ ይጽናሕኺ ኢለ ተፋንያ። ኣንታ እዚ ሰብ እንታይ ይኸውን ኣሎ? ብዛዕባ ዘርብሖ ጥራይ ይሓስብ፣ ነቲ ካልኣዩ ዘይጥምት ኮይኑ። ኣነ እውን ከም ሰበይ ክኸውን ኣለኒ፣ ንነብሰይ ክሓስበላ ኣለኒ፣ ክትህሰ ከፍቅድ የብለይን። ንነብሰይ ከየፍቀርኩ ካልእ ሰብ ከፍቅር ምስሉይነት ከይከውን ሕሹኽ ክብሎ ኣለኒ ንልበይ። ክልተ ዶ በጺሕና፣ ብክልተ ፈተነ ኣይተሳኽዓለይን። መዓስ እሞ ይፈግድ ኮይነ ኣነ። ንኺድ ደኣ ሰለስተ በሉለይ፣ ሳልሳይ ግዜ ዝገጠመኒ ክዕለኩም ስለ ዝኾንኩ። ንዝኾነ ሰብ ይዕል ኢለዮ ኣይኣምነንን እዩ። እንታይ ልቢ ወለድ ትዕልለና ኣለኻ ወላ እንታይ እንዳበለ ዝሕስዎ ዘለኹ እዩ ዝመስሎ። ኣነ ዘሕለፍክዎ ግን ባዕለይ እየ ዝፈልጦ። መተዓቢተይ ኣብ ካልእ ሃገር ዝቕመጥ ይድውለለይ። ብዕላል ዕላል ድማ ከም ዝተበደልካ ኩሉ በጺሕኒ እዩ። ኣዝየ ሓሪቐ፣ ግን ደሓን ፈጣሪ ዝሓዘልካ ኣለዎ እንዳበለ ከም መእተዊ ዘረባ ከጸናንዓኒ ጀመረ። ደሓን ርኸቦ ተኢልካ ኣይተርፈካን እዩ። እንኳዕ ደኣ ኣተሓሳስባይ ኣይለከመተኒ እምበር በልክዎ። ብዙሕ ከም ዘይተሃሰኹ ክፈልጠለይ ደልየ። ደሓን በል እሞ ጓል ኣሞይ ኣላ ኣዲስ ኣበባ ከላልየካ። ትኾነካ እንተኾይና ትውድኣላ ይብለኒ። መን እሞ ኣሎ እዩ ብዛዕባ ቤተሰቡ ሕማቕ ዝነግር? ንሱ ዝዓርከይ እውን ብዛዕባኣ ብዙሕ ጽቡቕ እዩ የዕሊልኒ። ኣነ ኸኣ ጽን ኢለ ሰሚዐዮ። ንሱ ብዛዕባኣ ይነግረኒ፣ ኣነ ድማ ተመክሮ ስለ ዘለኒ እንታይ ከም ዝገብር ንዓይ ዝምልከት። ጽባሕ ንግሆ ንቤተሰበይ በዲልካያ ኢሉ ከይኩረለይ ኩሉ እቲ መደባተይ ነገርክዎ። ከይወለደት ናብዛ ዓዲ ከምጽኣ ፕሮሰስ ከም ዘይገብረላ ሓቢረዮ። ጸገም የብልካን፣ ንሳ ደላይት ሓዳር እምበር ባህጊ ናይ ቀዳማይ ዓለም የብላን። ጽቡቕ፣ ኣብዚኣስ ተሰማሚዕና። ነታ ጓል ኣሞኡ ከምኡ ኢሉ ክእምነለይ ነገርክዎ። መንፈሰይ ግዲ ተዳሂሉ ጓል ክመርጽ ዘይኽእል ኮይነ፣ ጥራይ ንሓዳር ብቕዕትን እምንትን ፈራይትን ትኾነለይ እምበር፣ መልክዕ ኣይግደስ ወላ ቅርጺ ኣካላት ኣይግደስን ኮይነ። ዓርከይ ኩሉ ነገር ወዳዲኡ ከምቲ ዝበልካኒ ገይረ ኣለኹ፣ ደውለላ ተላለይ ኢሉ ኣድራሻ ይሰደለይ። ብመሰረት ኣድራሻኣ ጽሒፈላ ተላሊና ፍኹስ ኢለ ቀሪበያ። እቲ ናይ ምምሳጥ ተውህቦይ እውን ተጠቂመሉ ጽቡቕ ገይረ መሲጠያ። ከምዚ ኣይመሰልካንን፣ ማዕረ ክንድዚ ዲኻ በሊሕ? ንስኻ ደኣ ባዕልኻ መርዓት ከተምጽእ ትኽእል እንዲኻ፣ እንታይ ኮንካ ንሰብ ኣማጹለይ ትብል? በለትኒ። ምምጻእሲ የምጽእ ነይረ፣ ባዕለን እንደሞ ዝተሓዝ ሒዘን እንዳወጻ በልኩ ብውሽጠይ። ከባቢ 3 4 ወርሒ ይኸውን ኣጸቢቕና ምስ ተላለና፣ ስእላ እውን ሰዲዳትለይ ርእየዮ ኣይጸላእኽዋን። ንኣዲስ ኣበባ ክመጽእ እሞ ሕጸ ክገብረልኪ፣ ደሓር ኣብ ጥምቀትና ቃል ኪዳን ንኣስር፣ መርዓ ንገብር ኢለያ ሕራይ ኢላትኒ። ሓንቲ እባ እምንቲ ጓል ተረኺባ፣ ናይ ብሓቂ ሓዳር ዝደለየት እንዳበልኩ መታን ክሰምረለይ ንኹሎም ቀረብተይ ናይ ስደት ኣዕሩኽተይን መርቑኒ ኢለዮም። ገለ ተዋዘይቲ የዕሩኽተይ ክሕጭጩለይ ከለዉ፣ በል ካብተን ዝጠልማ እንተኾይና ቅድሚ ናብዛ ዓዲ ምምጽኣ ኣብኡ እንከላ ትጥለምካ ይብሉኒ። ዝኾነ ጉዳይ ግዜኡ ምስ ሓለፈ ግድን እዩ ኣብ ዋዛ እንዳኣተወ መቐረት ህይወት ዝኸውን። ክዳውንተይ ጠራኒፈ ዝተሓዝ ሒዘ እቲ ክማልኦ ዝግብኣኒ ተማሊኤ ነዛ ሕጂ ሰበይተይ ክትከውን ሓርያ ዘለኹ ይኾናይ ዝበልክዎ ክዳውንቲ፣ ጨናታት፣ ገለታት ተማሊኤ መዓልተይ ምስ ኣኸለ በሪረ ንኣዲስ ኣበባ ይኸይድ። ኩሉ ነገር ከይተሃወኩ ጥንቅቕ ኢለ ክገብሮ ከም ዘብለኒ ምስ ነብሰይ መኺረ ሓሲበ ወዲኤ እየ። ኣድቂቐ ስለ ዝሓሰብኩ ንዝመጻኒ ዝኾነ ነገራት ክንሰንፈሎም ከም ዘይክእል ተኣማሚነ እየ ከይደ። ኣዲስ ኣበባ ምስ ኣተኹ ንሳ ኣይተቐበለትንን መሓዙታ እየን ተቐቢለናኒ። ሒዘናኒ ድማ ንገዛኣ ከዳ። ኣብ ገዛኣ እትው ምስ በልኩ ኣብ ሳሎን ኮፍ ኢላ ክንዲ ዕትሮ ትኸውን ሰብ እያ ጸኒሓትኒ። እዋእ ንሳ ድያ ካልእ ተጠራጢረ። ንስኺ ዲኺ ወላ ሓፍትኺ እያ ምሳይ ክትውድእ መደብ ዘለዋ በልክዋ። ብደወይ ኮፍ እኮ ኣይበልኩን። ኣይትሓዘለይ በዲለካ እየ ዘይሓሰብክዎ ረኺበ። በቃ ይኣኽለኪ ቃል ከይትውስኺ ብምባል ንብረተይ ሒዘ ከም ዘለኽዎ ዝተመለስኩ። እንታይ ድያ ኮይና ጸኒሓትኒ መስለኩም? ኣነ እውን ኣይገመትክዎን። ጥንስቲ ኮይና እያ ጸኒሓትኒ። ንዓይ ስኾነለይ ኣነ ክብደል ለሚደ ስለ ዝኾንኩ ኣሜን ኢለ ካብ ምቕባል ኣማራጺ የብለይን። ሕጂ እውን ኣሜን ኢለ ተቐቢለዮ። ኣብ ኣዋልድና ዘለኒ ክብሪ ብቓላት ክገልጾ ኣይክእልን እየ። ምኽንያቱ ጓል ናይ ኩሉ ጽቡቕ ነገር ሱር ስለ ዝኾነት። እቶም ዕዉታት ደቂ ተባዕትዮ እኳ ብሓንቲ ንፍዕቲ ኣደ እዮም ተኾስኪሶም ዓብዮም። ስለዚ ሕጂ እውን ኣነ ክሳብ ንዓይ ትኾነኒ ዝረክብ ብጓል ተበዲለ እየ እሞ ኢለ ኣዋልድ ኣይጸልእን እየ። ጓል ኣንስተይቲ ኣብ ውሽጠይ ፍሉይ ቦታ እዩ ዘለወን። ብጣዕሚ እየ ዝፈትወን። ግን ሓደራ ኣይትበድላና ኢኽን።